ዕዙዝ ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎም ሶኒ 24 ሰነ ንፍርቂ መዓልቲ ንፈርቓን ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ዜና ዝቐርበልኩም ኻልድ መሓመድ ብርሃን፣ ንምክትታልኩም ብኽብሪ እናዓደምኩ ብቐንዲ ኣርእስታት ዜና ክፍልም። ኣብ ዞባ ጋሽ ባርካ ንዞባ ሰልዓ ብቕዓት ትምህርቲ ንምሕያል ጻዕርታት ይካየድ ኣሎ። ኣብ ንኡስ ዞባታት ዓዲ ቀይሕ፣ ሰገነይቲ፣ ዓረዛን እምኒ ሓይልን ንስድራ ስውኣት ዝተፈላለየ ደገፍ ተገይሩ። ትሕዝቶ ሓመድ ንምህብታም ባህርያዊ ድኹዒ እቲ ዝበለጸ ኣማራጺ ከም ዝኾነ ተገሊጹ። ኣሜሪካ ነፈርቲ እትስከም ዓርሞሽሽ መርከብ ውግእ ናብ ደቡብ ኮርያ ልኢኻ። ጀርመናዊ ኩባንያ ሬን ሜታል ንዩክሬን ንምድጋፍ ዘጠቓለለ ተተኮስቲ ንምስራሕ ዝኽእል ውዕል ከቲሙ። ኣብ ሩስያ ብዝተፈጸመ ሽበራዊ መጥቃዕቲ ብውሕዱ 15 ሰባት ተቐቲሎም። ዝርዝር ዜና። ኣብ ዞባ ጋሽ ባርካ ንኡስ ዞባ ሰልዓ ብቕዓት ትምህርቲ ንምሕያልን ተሳታፍነት ክብ ንምባልን ዝካየድ ዘሎ ጻዕርታት ኣተባባዒ ውጽኢታት ይርከቦ ኣሎ። እዚ ዝተገልጸ ኣብ ዝተኻየደ ገምጋማዊ ኣኼባ እዩ። ንጸብጻብ ወኪል ኤሪና ዓብዱ ያሲን፣ ኣርሴማ ኣስመሮም። ኣብ ዞባ ጋሽ ባርካ ንኡስ ዞባ ሰልዓ ብቕዓት ትምህርቲ ንምርግጋጽ ጻዕርታት ይካየድ ከም ዘሎ ነቲ ዘሎ ኣገልግሎት ንምግምጋም ኣብ ዝተገብረ ርክብ ተገሊጹ። ኣብቲ ኣመሓደርቲ ምምሕዳራት ከባቢ፣ ርእሰ መምህራንን ካልኦት ኣካላትን ዝተሳተፍዎ ርክብ፣ ርእሰ መምህራን ኣብያተ ትምህርቲ ርከብ፣ ሕሩም፣ ጣህራ፣ ዴባሳታን ሃምባክታን ኣገልግሎት ትምህርቲ ኣብ ከባቢኦም በጺሕዎ ብዛዕባ ዘሎ ደረጃ መግለጺ ኣቕሪቦም። ሓላፊ ኣብያተ ትምህርቲ ንኡስ ዞባ ሰልዓ መምህር መሓመድ ሳልሕ መሓመድ ኣብ ዝሃቦ መብርሂ፣ ኣብ ዘመናዊ ህንጻ እንዳሳትን ዘምህራ 66 ትካላት ትምህርቲ ከም ዘለዋ፣ ተሳታፍነት ደቂ ኣንስትዮ ድማ ብኣስታት 18 ሚእታዊት ዕቤት ከም ዘመዝገበ ብምሕባር፣ ንዝበለጸ ውጽኢት ምጥርናፍ ዓድታት ክድፍኣሉን ብቕዓት መምህራን ዘሐይል ስልጠናታት ክውደብን ተላብዮም። ተሳተፍቲ ብወገኖም፣ መስርሕ ምምሃርን ምስትምሃርን ንምሕያል ስሉሳዊ ዝምድና መምህራን፣ ወለድን ተምሃሮን ብዕቱብ ክስርሓሉ፣ ብቑዓት መምህራን ቋንቋ ኣደ ክምደቡ፣ ሕጽረት ዝስተ ማይ ዓድታት ፍታሕ ክናደየሉ፣ ዳሳት ብዘመናዊ ህንጻታት ክትካእን ኣሕዳሪት ቤት ትምህርቲ ክትህነጽን ዝብል ርእይቶታት ኣቕሪቦም። ሓላፊ ጨንፈር ትምህርቲ ዞባ ጋሽ ባርካ መምህር መሓመድ ዓሊ ኢብራሂም ብወገኑ፣ ሳላ ውሁድ ጻዕሪ መሻርኽቲ ኣካላት፣ ቁጽሪ ተምሃሮን ብቕዓቶምን ክብ ይብል ከም ዘሎ ብምጥቃስ፣ ተበጺሑ ዘሎ ደረጃ ብምዕቃብ ናብቲ ዝለዓለ ደረጃ ንምብጻሕ ከም ዝስራሕ ኣረጋጊጹ። ኣብቲ ኣጋጣሚ ዝተረኽበት ሚኒስተር ዕዮን ማሕበራዊ ድሕነትን ወይዘሮ ልኡል ገብረኣብ፣ ኣብ ምሕያል ብቕዓት ትምህርቲ ንዝግበር ዘሎ ውህደትን ንዝውሰድ ዘሎ ተበግሶታትን ብምምጓስ፣ ብሰንኪ ማሕበረ ቁጠባዊ ጸገማት ካብ መኣዲ ትምህርቲ ዝበኹሩ ተምሃሮ ከይህልዉ፣ ሚኒስትሪ ዕዮን ማሕበራዊ ድሕነትን ኣድላዪ ደገፍ ክገብር ምዃኑ ሓቢራ። ኣብ ንኡስ ዞባ ዓዲ ቀይሕ፣ ሰገነይቲ፣ ዓረዛን እምኒ ሓይልን ንስድራ ስውኣት ዝተፈላለየ ደገፍ ተገይሩ። ወከልቲ ኤሪና ዝለኣኽዎ ትሕዝቶ ኣብ ሓደ ጸብጻብ ተጠሚሩ ኣሎ። እልልታ ሃብተማርያም ከተቕርቦ እያ። ዞባታት ዓዲ ቀይሕ፣ ሰገነይቲ፣ ዓረዛን እምኒ ሓይልን ብምኽንያት 20 ሰነ መዓልቲ ሰማእታት ኤርትራ ኣስታት 700,000 ናቕፋ ንስድራ ስውኣት ደገፍ ተገይሩ። በዚ መሰረት፣ ነበርቲ 21 ምምሕዳራት ከባቢ ንኡስ ዞባ ዓዲ ቀይሕ 94,685 ናቕፋ፣ ኣብቲ ንኡስ ዞባ ዝነጥፉ ሰራሕተኛታት መንግስቲ 71,100 ናቕፋ፣ ከምኡ እውን መምህራንን ተምሃሮን ሰራሕተኛታትን ኮሌጅ ንግድን ማሕበራዊ ስነ ፍልጠትን 62,215 ናቕፋ ኣበርኪቶም። ኣብቲ ንኡስ ዞባ ብተወሳኺ፣ ነበርቲ ትሽዓተ ምምሕዳራት ከባቢ ግርሁ 78 ስድራ ስውኣት ብወፈራ ክሓርሱ ከለዉ፣ ኣብ ምምሕዳራት ከባቢ ዓዲ ኻንታን መንደፈራን ከኣ ኣበይቲ ስድራ ስውኣት ተሓዲሱ። ኣብ ንኡስ ዞባ ሰገነይቲ ድማ ነበርቲ ዝተፈላለያ ምምሕዳራት ከባቢ ግራውቲ ስድራ ስውኣት ብወፈራ ክሓርሱ ከለዉ፣ ውዳቤ መንእሰያት፣ ሰራሕተኛታትን ሰብ ጸጋን ዘዋጽእዎ 188,000 ናቕፋ ንስድራ ስውኣት ተመቓሪሑ። ኣብ ንኡስ ዞባ ዓረዛ ብተመሳሳሊ፣ ሰራሕተኛታት ትካላት መንግስቲ 130,000 ናቕፋ፣ ኣብ ሓውሲ ከተማ ዓረዛ ዝቕመጡ 12 ዜጋታት ከኣ 5,600 ናቕፋ ንጽጉማት ስድራ ስውኣት ኣበርኪቶም። እዚ ከምዚ ኢሉ እንከሎ፣ ሰራሕተኛታት መንግስቲ ኣብ ንኡስ ዞባ እምኒ ሓይሊ 104,000 ናቕፋ ንተመሳሳሊ ዕላማ ወፍዮም። 20 ሰነ መዓልቲ ሰማእታት ኤርትራ ኣብ ኬንያ፣ ኢትዮጵያ፣ ዛምቢያ፣ ኩዌትን ኖርወይን ብልዑል ሓበን ተዘኪራ። ከካብ ቦትኡ ዝበጽሐና ትሕዝቶ ብመልክዕ ጸብጻብ ተዋሂዱ ኣሎ። ሻም ተወልደ። 20 ሰነ መዓልቲ ሰማእታት ኤርትራ ኣብ ናይሮቢ ኬንያ፣ ኣዲስ ኣበባ ኢትዮጵያ፣ ሉሳካ ዛምቢያ፣ ከምኡውን ኩዌትን ኖርዌይን ብልዑል ሓበን ተዘኪራ። ቤት ጽሕፈት ኤምባሲ ኤርትራን ማሕበረኮም ኤርትራውያን ነበርቲ ናይሮቢ ኬንያን ብ20 ሰነ እግሪ ጉዕዞ ብምክያድን ሽምዓ ብምውላዕን ሰማእታቶም ብዓቢ ክብሪ ዘኪሮም። ኣብቲ ኣጋጣሚ ኣምባሳደር በየነ ርእሶም ነቲ ረዚን ዕለት ዝምልከት ቃል ከስምዕ ከሎ፣ ግእዝያዊ ኣቦ መንበር ማሕበረኮም ኣቶ ዳዊት ሓጎስ ድማ፣ 20 ሰነ ሕድሪ ሰማእታትና ብግብሪ ክንፍጽምን ከነተግብርን እተዘኻኽር ዕለት ከም ዝኾነት ብምግላጽ፣ ንዕዙዝ ተሳትፎ ኣባላት ሞጊሱ። ኣብ መወዳእታ ንርዝነታ ዕለትን ትርጉም ሰማእትነትን ዘንጸባርቕ ስነ ጥበባዊ መሰናድኦታት ቀሪቡ። ኣብ ኣዲስ ኣበባ ኣብ ዝተኻየደ ናይ ዝኽሪ መደብ ድማ፣ ፈጻሚ ጉዳያት ኤምባሲ ኤርትራ ኣብ ኢትዮጵያን ቀዋሚ ወኪል ኣብ ሕብረት ኣፍሪቃን ቁጠባዊ ኮሚሽን ኣፍሪቃን ኣቶ ቢንያም በርሀ፣ ብረዚን መስዋእቲ ዝመጸት ናጽነት ብረዚን መስዋእቲ ከም እተዋሕሰት ብምጥቃስ፣ ህዝቢ ኤርትራ ነዘን ብኽቡር ዋጋ ዝረኸበን ህያብ ሰማእታቱ ብጽኑዕ ሓድነቱን ዘይጸዓድ ጽንዓቱን ብምዕቃብ ሕድሮም ኣብ ምትግባር ከም ዝርከብ ገሊጹ። ኣብ ሉሳካ ኣብ ዝተወደበ ተመሳሳሊ ስነ ስርዓት ድማ፣ ኣቦ ወንበር ማሕበረኮም ኣብ ዛምቢያ ኣብ ዘስምዖ ቃል፣ ሰማእታትና ወትሩ ኣብ ልብና እዮም፣ ሕድሮም ምፍጻም ድማ ሓላፍነት ኩላና እዩ ብምባል፣ ንስድራ ቤቶም ንምሕጋዝን ማዕከን ሕድሪ ሰማእታት ንምስሳንን ዘለዎም ድልውነት ኣረጋጊጹ። እታ ዕለት ብተወሳኺ ኣብ ኩዌትን ዝተፈላለያ ከተማታት ኖርዌይን ንትርጉም ሰማእትነት ብዘንጸባርቕ ትሕዝቶታት ብዓቢ ፍናን ከም እተዘከረት ከካብ ቦትኡ ዝበጽሓና ሓበሬታ ኣፍሊጡ። ትሕዝቶ ሓመድ ንምህብታም ባህርያዊ ድኹዒ ምጥቃም እቲ ዝበለጸ ኣማራጺ ከም ዝኾነ ኣብ ንኡስ ዞባ ሰንዓፈ ኣብ ዝተወደበ ኣብ ሜላታት ኣደላልዋ ባህርያዊ ድኹዒ ዘተኮረ ብግብርን ክልሰ ሓሳብን ዝተዋህበ ኣስተምህሮ ተገሊጹ። እቲ ኣብ ምምሕዳር ከባቢ ሓኺር ኣፎማ ንኽልተ መዓልታት ዝተዋህበ ኣስተምህሮ ኣብ ኣገባባት ምድላው ንመስርሒ ኮምፖስት ዘገልግል ጎዳጉዲ፣ ኮምፖስት ንምድላው ዘድልዩ ጥረ ነገራት፣ መስርሕ ምውኳዕን ምብልላዕን ከምኡውን ኣጠቓቕማ ኣብ ናይ ሕርሻ ቦታ ዘጠቓልል እዩ ነይሩ። ሓላፊ ሕርሻ ኣብ ንኡስ ዞባ ሰንዓፈ ኣቶ በረቐ ምስግና ብወገኑ፣ ትሕዝቶን ረብሓታትን ባህርያዊ ድኹዒ ድሕሪ ምግላጽ፣ ሓረስቶት ነዚ ብቐሊሉን ብዘይ ወጻኢታትን ከዳልውዎ ዝኽእሉ ድኹዒ ተጠቂሞም ግራውቶም ኣብ ወቕቲ ሓጋይ ብግቡእ ብምድኳዕ ርቡሕ ምህርቲ ንምሕፋስ ዓጸፋ ክሰርሑ ተላብዩ። ኣብ ንኡስ ዞባ ሰንዓፈ ሎሚ ዓመት ክዝራእ ዝተወጠነ ስፍሓት መሬት ሕርሻ 12,000 ሄክታር ኮይኑ፣ 80 ሚእታዊት ኣእካል፣ 15.8 ሚእታዊት ጥረታት፣ 4.2 ሚእታዊት ድማ ናይ ቅብኣ ዝራእቲ ከም ዝኾነ ካብ ጨንፈር ሕርሻ ዝተረኽበ ሓበሬታ ኣረዲኡ። ኣብ ንኡስ ዞባ ሃይኮታ ብዕዙዝ ተሳትፎ ህዝብን ሰራዊትን ሰፊሕ ናይ ምዕቃብ ሓመድን ማይን ወፈራታት ይሰላሰል ኣሎ። በዚ ካብ ወርሒ ለካቲት ጀሚሩ ኣብ ምምሕዳራት ከባቢ ግራሻ፣ ሓሸንኪት፣ ሃደምደምን ቡልቱብያይን ዝተዓመ መደብ 186 ኪሎ ሜትር ዛላታት ኣብ ማይ ኩዖታትን መጋህጫታትን ከም ዝተሰርሐ ሓላፊ ቤት ጽሕፈት ሕርሻ እቲ ንኡስ ዞባ ኣቶ ተሾመ መድሃኔ ሓቢሩ። ከም መቐጸልታ ናይዚ ኣብ ወቕቲ ክራማት 120,000 ፈልስታት ንምትካል መደብ ከም ዘሎ እውን ተገሊጹ። ተሳተፍቲ ኣብ ዝሃብዎ ርእይቶ፣ እቲ ስራሕ ኣብ ምርጋእ ኣከባብን ሕርሻዊ እቶታውነትን ዘለዎ ኣስተዋጽኦ ልዑል ምዃኑ ኣሚኖም፣ ንምዕዋቱ ብትግሃትን ተወፋይነትን ይሰርሑ ከም ዘለዉ ኣብሪሆም። ዝኸበርኩም ተኸታተልትና፣ ዝስዕብ ዜና ወጻኢ እዩ። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ቅልውላው ሓውሲ ደሴት ኮርያ እናኸረረ ኣብ ዝመጻሉ ዘሎ እዋን፣ ኣሜሪካ ነፈርቲ እትስከም ዓርሞሽሽ መርከብ ውግእ ናብ ደቡብ ኮርያ ልኢኻ። ዕላማ እታ መርከብ ኣብቲ ኣሜሪካ፣ ደቡብ ኮርያን ጃፓንን ኣብዚ ወርሒ እዚ ዘካየድኦ ሓባራዊ ወተሃደራዊ ልምምድ ንምስታፍ ምዃኑ ቤት ጽሕፈት ምክልኻል ኣሜሪካ ፔንታጎን ኣፍሊጡ። ነቲ ወተሃደራዊ ምንቅስቓስ ካብ ምእዋጅ ውግእ ፈልያ ከም ዘይትርእዮ ዝገለጸት ሰሜን ኮርያ ተሪር ምላሽ ከም እትህበሉ ኣጠንቂቓ ኣላ። ሓባራዊ ወተሃደራዊ ንጥፈታት ኣሜሪካን ደቡብ ኮርያን ጠንቂ ቅልውላው ሓውሲ ደሴት ኮርያ ምዃኑ እትወቅስ ሰሜን ኮርያ፣ እቲ ምንቅስቓስ ደው ክብል ክትጽውዕ ጸኒሓ እያ። ልኡላውነት ሃገሩ ንምውሓስ ተደጋጋሚ ፈተነታት ሚሳይል ከካይድ ዝጸንሐ መንግስቲ ሰሜን ኮርያ፣ ሰራዊቱ ኣብ ልዑል ተጠንቀቕ ክጸንሕ ኣብ ዝሓለፈ ቀረባ እዋን ከም ዝኣዘዘ ዝዝከር እዩ። ጀርመናዊ ኩባንያ መፍረ ኣጽዋር ሬን ሜታል ተተኮስቲ ብብዝሒ ንምስራሕ ዘኽእል ናይ ኣስታት 9 ቢልዮን ዶላር ውዕል ከቲሙ። እቲ ምስ መንግስቲ ጀርመን ዝተበጽሐ ስምምዕ ናብ ዩክሬን ተተኮስቲ ንምልኣኽ ኣብ ግምት ዘእተወ ምዃኑ ተገሊጹ። ብዘይካዚ ገለ ካብቲ ኩባንያ ሬን ሜታል ዘፍርዮ ተተኮስቲ ንዩክሬን ድሕሪ ምድጋፈን ኣጽዋረን ናብ ዝወድኣ ኣባል ሃገራት ኔቶ ዝቐንዐ ከም ዝኸውን ተፈሊጡ። ኩባንያ ሬን ሜታል ፍርያቱ ካብ ዝመጽእ ዓመት ከም ዝጅምርን ዓመታዊ ልዕሊ 100,000 ተተኮስቲ ከፍሪ ምዃኑን ይሕብር። ብርክት ዝበላ ኣባላት ኔቶ ንዩክሬን ክድግፋ ክብላ መኽዘን ኣጽዋረን ከም ዝተጸንቀቐ ብምሕባር መተካእታ ክሓታ እንከለዋ፣ ገሊአን እውን ነቲ ደገፍ ከቋርጻ ምዃነን ከጠንቅቓ ጸኒሐን እየን። ኔቶ ንዩክሬን ንምሕጋዝ ዝጀመሮ ሰደድ ኣጽዋር ንሓያሎ ኣባላቱ ኣብ ወተሃደራውን ቁጠባውን ቅልውላው ከም ዝሸመመን እዩ ዝውቀስ። እቲ ኪዳን ቀንዲ ጸጥታዊ ጸገማት ኤውሮጳ፣ ብቐንዱ ከኣ ምብራቓዊ ክፋል እቲ ዞባ ኮይኑ ከም ዘሎ ምስቲ ከባቢ ቅርበት ዘለዎም ወገናት ይሕብሩ። ትማሊ 23 ሰነ ኣብ ሩስያዊት ኣውራጃ ዴጌስታን ብዝተፈጸመ ሽበራዊ መጥቃዕቲ ኣባላት ፖሊስ ዝርከብዎም ብውሕዱ 15 ሰባት ተቐቲሎም። በቲ ኣብ ነቑጣታት ፖሊስን ሃይማኖታዊ ቦታታትን ዝተኻየደ መጥቃዕታት ፎኪስ ብረት 12 ከም ዝቖሰሉን ንዋታዊ ዕንወት ከም ዝወረደን ሰብ መዚ ሩስያ ሓቢሮም። ሽዱሽተ ካብ ፈጸምቲ ናይቲ መጥቃዕቲ ብሓይልታት ጸጥታን ፖሊስን ሩስያ ክቕተሉ እንከለዉ፣ ዝተረፉ ንምሓዝ ሰፊሕ ስርሒት ይካየድ ከም ዘሎ ተፈሊጡ። መንነት ፈጸምቲ ንምልላይ ምርመራ ይካየድ ከም ዘሎ ሰብ መዚ ጸጥታ ሩስያ ሓቢሮም። እቲ መጥቃዕቲ ብትሪ ዝኾነነ ፕሬዚደንት ቭላድሚር ፑቲን፣ ሩስያ ዒላማ ሽበራውያን ክትከውን ከም ዘይግባእ ብምጥቃስ፣ ኣብ ልዕሊ ፈጸምቱን መወልቱን ከቢድ ስጉምቲ ከም ዝውሰድ ኣነጺሩ። ኣብ ዝሓለፈ ወርሒ መጋቢት ኣብ ሩስያ ሙዚቃዊ ምርኢት ኣብ ዝካየደሉ ዝነበረ ቦታ ብዝተፈጸመ ሽበራዊ መጥቃዕቲ ልዕሊ 130 ሰባት ከም ዝተቐትሉ ዝዝከር እዩ። ኣብ ኮሎምቢያ ብሰንኪ ባህርያውን ሰብ ሰርሖን ጸገማት ልዕሊ 4.5 ሚልዮን ሰባት ምሒር ሕጽረት መግቢ ኣጋጢሞም ከም ዘሎ ጸብጻባት ውድብ ሕቡራት ሃገራት ሓቢሮም። ኣብታ ሃገር ተኸሲቱ ዘሎ ምስግጋር ዕጸ ፋርስ ዝጠንቁ ጸጥታዊ ዘይምርግጋእ ከምኡውን ክሊማዊ ምምዝባል ቀንዲ ምኽንያት ናይቲ ክስተት ምዃኖም እቶም ጸብጻባት ኣፍሊጦም። ርሑቕ ገጠራት ኮሎምቢያ በቲ ተርእዮ ሕልፊ ካልእ ከባቢታት ተሃስዩ ከም ዘሎ ዝገለጹ ናይ ቀረባ ተዓዘብቲ፣ ግዳያት ንምርዳእ ቅልጡፍ ስጉምቲ ምስ ዘይውሰድ ሰብኣዊ ቅልውላው ክስዕብ ከም ዝኽእል ኣጠንቂቖም። ኮሎምቢያ እትርከቦ ሰፊሕ ክፋል ዞባ ደቡባዊ ኣሜሪካ ብሓደጋ ደርቂ ተጠቒዑ ከም ዘሎ ክግለጽ ጸኒሑ እዩ። ህዝባዊት ሪፓብሊክ ቻይናን ኤውሮጳዊ ሕብረትን ብጉዳይ ሰደድ ብኤሌክትሪክ ዝንቀሳቐሳ መካይንን ዝግበረለን ድጎማን ኣብ መንጎኦም ተፈጢሩ ዘሎ ምትፍናን መዕለቢ ንኽረክብ ጻዕርታቶም ከሐይሉ ተረዳዲኦም። ክልቲኦም ወገናት ኣብዚ ምርድዳእ ዝበጽሑ ላዕለዎት ሰብ መዚ ንግዲ ብ22 ሰነ ብማንዛ ኣብ ዘካየድዎ ዝርርብ እዩ። ብዛዕባ እቲ ጉዳይ ንምዝታይ ኣብ ቻይና ምብጻሕ ዝፍጽም ዘሎ ምኽትል መራሕ መንግስቲ ጀርመን ሮበርት ሃቤክ ምስ ሚኒስተር ጉዳያት ወጻኢ ቻይና ዋንግ ዩ ኣብ ምርድዳእ ከም ዝበጽሐ እዩ ዝጋዋሕ ዘሎ። ሚኒስተር ዋንግ ዩ ኣብ ዝሃቦ መግለጺ፣ ተኸሲቱ ንዘሎ ንግዳዊ ምትፍናን ኣብ ምውጋድ ዘተኮረ ዘተ ንምክያድ ብወገን ሃገሩ ንዘሎ ድልውነት ኣረጋጊጹ። ኤውሮጳዊ ሕብረት ስጉምቲ ምስ ዝወስድ ግን፣ ቻይና ሕጋዊ መሰላታን ረብሓታታን ንምሕላው ኣድላይ ስጉምቲ ከም እትወስድ ሚኒስተር ዋንግ ዩ ወሲኹ ገሊጹ። ኤውሮጳዊ ሕብረት ኣብ ልዕሊ እታው ፍርያት ቻይና ዝኾና ብኤሌክትሪክ ዝንቀሳቐሳ ተሽከርከርቲ ወሰኽ ቀረጽ እታው ንምውሳን ወጢኑ ይሰርሕ ከም ዘሎ ድሕሪ ምግላጹ፣ ቻይና ተሪር መልሰ ግብሪ ከም እትህበሉ ከተጠንቅቕ ምጽንሓ ይፍለጥ። መንግስቲ ኣሜሪካ ንቆንስላዊ ኣገልግሎት ኤምባሲ ሃገሩ ዘዕንቅጽ ስጉምቲ ምስ ዝወስድ ተመጣጣኒ መልሰ ግብሪ ከም ዝህበሉ መንግስቲ ሩስያ ኣጠንቂቑ። መንግስቲ ሩስያ ነዚ መጠንቀቕታ ዝህብ ዘሎ ኣብ ከተማታት ዋሽንግተንን ኒውዮርክን ዝርከብ ዲፕሎማስያዊ ማእከላት ሃገሩ ስርሑ ከወንዝፍ መንግስቲ ኣሜሪካ ትእዛዝ ድሕሪ ምምሕልላፉ እዩ። ኣፈኛ ሚኒስትሪ ጉዳያት ወጻኢ ሩስያ ማርያ ዛካሮቫ ኣብ ዝሃበቶ መግለጺ፣ መንግስቲ ኣሜሪካ ንመሰል ሩስያውያን ዲፕሎማሰኛታት ዝብሕጉግ ስጉምቲ ይወስድ ከም ዘሎን ተሪር መልሰ ግብሪ ከም ዝወሃቦን ኣጠንቂቓ። ምትፍናን ሩስያ ምስ ሃገራት ምዕራብ ብሓፈሻ፣ ምስ ኣሜሪካ ድማ ብፍላይ ናብ ዝኸፍአ ኣንፈት የምርሕ ከም ዘሎ ምስቲ ጉዳይ ቅርበት ዘለዎም ተዓዘብቲ ይሕብሩ። ኣብ ሰፊሕ ክፋል ደቡባዊ ቻይና ንኻልኣይ ሰሙኑ ዝቐጸለ ብርቱዕ ዝናብ ብዘስዓቦ ሓደጋታት ዕልቕልቕ ሰብኣዊ፣ ንዋታውን ኣከባብያውን ዕንወት ከም ዝወረደ ተሓቢሩ። በቲ ሓደጋ ሰብኣዊ ክሳራታት ከም ዝወረደ ሰብ መዚ ቻይና ገሊጾም። ኣብ ዞባ ሁናን ብገምጋም ልዕሊ 100 ሚሊ ሜተር ዝናብ ከም ዝተመዝገበ ዝጠቐሱ ጸብጻባት ሜቴሮሎጂ፣ ሓያሎ ኣባይቲ ከምኡውን ትሕተ ቅርጺ መጓዓዝያ ምድርን ሓይሊ ኤሌክትሪክን ከም ዝዓነወ ኣፍሊጦም። ኣሽሓት ነበርቲ ናይቲ ከባቢ ናብ ግዝያዊ መዕቆቢ ከም ዝገዓዙ ድማ ተሓቢሩ። ሓያሎ ኣፍላጋትን ዲጋታትን ልዕሊ ዓቐን ብምምልኦም ተወሳኺ ዕንወት ከይስዕብ ተሰጊኡ ኣሎ። ነዚ ሰዓት ዝተዳለወ ዜናዊ መሰናድኦ ንምዝዛም ቀንዲ ነጥብታት ክደግመልኩም። ኣብ ዞባ ጋሽ ባርካ ንኡስ ዞባ ሰልዓ ብቕዓት ትምህርቲ ንምሕያል ጻዕርታት ይካየድ ኣሎ። ኣብ ንኡስ ዞባታት ዓዲ ቀይሕ፣ ሰገነይቲ፣ ዓረዛን እምኒ ሓይልን ንስድራ ስውኣት ዝተፈላለየ ደገፍ ተገይሩ። ትሕዝቶ ሓመድ ንምህብታም ባህርያዊ ድኹዒ እቲ ዝበለጸ ኣማራጺ ከም ዝኾነ ተገሊጹ። ኣሜሪካ ነፈርቲ እትስከም ዓርሞሽሽ መርከብ ውግእ ናብ ደቡብ ኮርያ ልኢኻ። ጀርመናዊ ኩባንያ ሬንሜታል ንዩክሬን ንምድጋፍ ዘጠቓለለ ተተኮስቲ ንምስራሕ ዘኽእል ውዕል ከቲሙ። ኣብ ሩስያ ብዝተፈጸመ ሽበራዊ መጥቃዕቲ ብውሕዱ 15 ሰባት ተቐቲሎም። ንሎም ሶኒ 24 ሰነ ንፍርቂ መዓልቲ ንፈረቓ ዝተዳለወ ዜናዊ መሰናድኦ ኣብ ዝተፈጺሙ፣ ምስ ዝተረፉ መደባት ኤሪ ቲቪ ክንገድፈኩም ብወገንና ብሩኽ መዓልቲ።